سلام كما يتحضروا كبرات تخطاطلتي قداموت ميديا نسعى زدالنا لكم زيناتات كم تلوم ورشينا لكم قريبنا لنا كتكتاتولنا عند عدمنا بكاندي نتوتاتهم كنفلم بروخ سنبت يخونوا لكم النابلنا نيشانلنا لايك سبسكرايب نشير نكتقروا دما كنزخاخر نفوتهم أبا كتما مغلا زركا بانكتا دحرنا كلت عامت عزواك خفتا مخانن تحابيروم فدال منغسي إثيوبيا أبزرقا حيل مبرات معراب تقراي شرح استملوا كايدا يختل مهلاو تقاليهم أب تقراي نسم سلام سعيبو كما تزخل قداي فلسات هزبي عزيزة سقا مخانون تحابيروم لالي 36 كنتال سبعو حاجز تقراي كم زبتحن يقول برتا آتي زولو حاجز تفتيروم مزولو سبعو كلولاون ترقم وسن كقرب مخانون تحابيروم أبزي كاير زولو قطم وانجا عالم برازيلاو تسعوتاي نيمار بكل تسعوتا كبو كركم زخل تاقليتوم نابزر زروم سيقرنا لنام أبي كتما مقالة زركوا بانكتار دحرنا كلت عامت عزواك خفتا مخانن تحابيروم تناب كتما مقالة زركوا هزباو قلقالو زبا بانكتات والكان منجستن دحرنا كلت عامت عزوان مخفات مدلواتن كمزة صاففات حابيروم تنتعاتين زنبرا بانكتات كلن تمالي نناوتن غزانة بانكي كسرياو إلان اللوام زيد ما نت منجست تقراين إثيوبيان ناب بريتوريا زتفرارم ووعل شعيبو مخانيوم كالوت مسرتوا أقلقلوتاتون كخفوت تسبي زقبارن تقون ناقر قن زي كساب كنديناي بقلطوف كتقباري يخيل زبل مسباهرن كانون سرعات بلتسقنات أساسيرو زقمتن زفلتنا يكونن هزب تقراي بسنكي تشكان تقبار سرعات أبي أحمد نزحالفو خلطة عامتات أب عالم ترأي بزي فلت ملكعو مجزا قنزو كابانكي كوصب زي مخالو كتأمن كموتن مسوح زفلت يوم بتزامادي أب تقراي بمقنيات كوينات كامربتهم تمزابيلهم عم عسكر نزركبو زيغاتات صوري مستماين مبزاح سرحتي كايرو كانزلو منستر ماين إنرجي إثيوبيا قليت اللهم منستر أبزو بتو حابريتا أب تقراي تابعتات متصاري ماي تسقنا تغيرلهم أقلقلوت نخبو يسرح كامزليو أفليتهم أبت منستر حلافي ديسكو زوان مستماين فولي دقفنا سچالو تسفايه أب شرندا سلاسة بسكند 48 لتروس تتصاري ماي مسداد زخل سرحت تسقنا تفتيم والو كبليو تزاريبوم كابشراروك ساب عدوا أبزلو كابتات أب زركبو معسكرات نايما حطرت نخيقاتمون توساقي عموقتو قدا قدي كمزي تدالو حبيروم بتوساقي أبتو معسكرات مسمدارك تاكالات بمورد ماي ببوتيه ناي مقراب سرح يسرح كمزلو حبيروم لالي 36 شحنتال سبعو حاجز تقراي كم زبطحن يخون بر تي آتي زولو حاجز تفتيرو مزلو سبعو قلولاو انترقنا وسن قرب مخانو تقليصوم بيرو لمعات هرشان هافت تفترون تقراي نغازيطنيا تتابهلو كنتات سبعو حاجز عملكيتو أبزاحابو مبري أب تقراي مزلو عبي سبعو قلولاو تزاعت زولو قرب وسن كم زخون حبيرو لهم سبعو حاجز بستتناخر ملكو كأتو اللو زولو حلافتي بيرو دكتور أتنكوت مزقبو هزب تقراي بسنك خويناتن كبان أسوان نمأمان زتصقم هلكيتن سبعو قلولاون عقاتي موكم زلو بمقلاز دحرت سمع سلام بربعتيو أنفت ناب تقراي حاجز كأتو كمز جمرن لألي 36 شكونتال سبعو حاجز تقراي كمز بسحن قليتهم يخون برتا آتي زلو حاجز تفتيرون زلو سبعو قلولاون ترقنا وسن قرب مخان نافليتهم لعلش دشنتو 5 مليون حزب تግራይ ህጹጽ ሰባው ሓገዝ ከም ዘድልዮ ዝሓበሩ ዶክተር አትንኩት መዝገቦ ምታው ሓገዝ ጽቡቕ ጅማሮ እኳ እንትኾነ እኹል ብዘይ ምዃኑ ብቐጻልነት ብዝተዓጻጸፈ መንገዲ ከኣቱ ጻውዒት ኣቕሪቦም ኣብ ትግራይ ንስምዕ ሰላም ስዒቡ ክመጽእ ዝኽእል ጉዳይ ፍልሰት ህዝቢ ኣዝዩ ዘስግእ ምዃኑን ተሓቢሩ መንግስት ትግራይን ኢትዮጵያን ንዝተሰማምዑ ወስምዕ ሰላም ስዒቡ ብወገን ተጋሩ ብዙሕ ሓሳባት እናተንጸባረቑ እንትኾኑ ካብ መንጎ እዚኣቶም ህዝቢ ትግራይን ኢትዮጵያ ካብ ዘለዎ ጽሌትን ንዘካየዱ ዕላማ ናጽነታዊ ቃልሲ መሰረት ገይሩ ኣብ ጽቡቕ መንፈስ ከም ዘይህልዩ ገሊኦም ሓሳባት ናጽነትን ሃገርነትን ዝተቃለሰ ህዝቢ ትግራይ ንግዚኡ ዋላ ባህጓ ኣይስመረሉ ኣብ ከይድነት ዘሎ ሃዋህው ሰላም ተጠቂሙ ዕላምኡ ከስምር ይኽእል እንትብሉ ገሊኦም ድማ ተስፋ ቆሪጹ ስደት ክመርጽ እዩ ይብሉ ኣብዚ ኣመልኪቶም ርእይቶም ካብ መንጎ ዝሃቡ ጋዜጠኛ ወልደ ጊዮርጊስ ዘቕረቡ ሓሳብ ክንቅርብ ከለና ሕጂ ዝበኣስ ሓደጋ ፍልሰት ከጋጥም ዝኽእለሉ ዕድል ሰፊሕ ምዃኑ እዩ ዝዛረብ ካብ ትግራይ ንአዲስ አበባን ካልእ ቦታን ኣብቲ ዕፅዋ ብዙሕ ሰብ መፅዩ ገሊኡ ኣብ መንገዲ ተረሽኑ ብዓሰርተታት ሸሓት ዝቁፀር ህዝቢ ድማ ኣብ ወሎን ዓፋርን ኣብ መዳጎኒ ካምቦታት ተዓፊኑሎም ካብዚኣቶም ምሩኽ ተባሂሉ ርእሱ ተላፅዩ ጫሙ ተሓዲጉ ክመስል ኣብ ጭቃ ከም ኣድጊ ተለልዩ ዝቐረበሎም ገሊኦም ድማ ብሓይሊ ደምህት ብዝብል ክዕጠቑ ብግፋ ተወሲዶም
كابن السودان استسدد حزبنا اتمن اسي زبلم اتو حد ناب قالسي تጸንቢሩ ዝበዝሕ ድማ ብሊብያን ካልኦት ዓድታትን ገይሩ ናብ ኣውሮፓን ካልእ ዝሓሸ ዓድን ክሰግር ፋሕ ብትን ኢሉ እቲ ኣብ መንገዲ ዝመውትን ባሕሪ ዝበልዖን ከም ዘሎ ኮይኑ ብዙሕ ሰብ ሕጂ እውን ኣብ መንገዲ ይርከብ ዓበይቲ ቆልዑን ዝበዝሓ ደቂ ኣንስትዮን ኣብ ማዓስከር ሱዳን ዘለዋ እዚኦም ናብ መረበቶም ይመለሱ ተባሂሎም ናብ ምዕራብ ትግራይ እኳ እንተተመለሱ ነቲ ልዕሊ 200,000 ዘስፈረ ኣምሓራይ ክበጽዎ ኣይኽእሉን ኣብቲ ምዕራብ ትንፋሱ ጨቢጡ ብህይወት ዘሎን ካብ ስደት ዝምለሱን ተደማሚሮም ለውጢ ኣየምጹን ሪፈረንደም ዋላ ነካይድ ዝዓይነቱ ፖለቲካ ፋሽስታውያን እዩ ኣብ ተግባር ክውዕል ብወገን ጸላቲ ዝሕሰብ ዘሎም ዕጡቓት ጥራሕ ከይኮነስ እቶም ሰፈርቲ እውን ከይወጹ ዝህሉ ሰላምን ዝሳኻዕ ረብሓ ትግራይን ኣይህሉም ስለዚ ኣብዚ መዳይ እንታይ ክግበር ከም ዘለዎ ምሕሳብ ኣገዳሲ ይብል ኣብ ስዑድ ዓረብያ ድማ ብመንግስቲ ኢትዮጵያ ኣሸበርቲ እዮም ተባሂሎም ክእሰሩ ዝተገበሩ መናእሰይ ተጋሩ ብዙሓት እዮም ካብቶም ዝተመለሱ ድማ ከምቲ ዝክርዎ ምሩኻት ተባሂሎም ቀሪቦም ተኣሲሮም ብሓይሊ ናብ ሸቕልን ውትድርናን ኣትዮም ይርከቡ እነዚህ ንምቅላዕ ዝተገበረ ጻዕሪ ብዙሕ ኣይኮነን ተወሳኺ ጥሉል ሓበሬታን ኣብነታትን ሒዝካ ክውፈረሉ ዝግባእ ጉዳይ እዩ እቲ ዝኸፍአ ግን በዚ ሕጂ ክህሉ ዝኽእል ፍልሰት እዩ ምስቲ ዘሎ ኩነታት በዚ ሕጂ ኣብዚ እንታይ ክገብር ዝብል ስምዒት ተፈጢሩ ዓዱ ለቂቑ ዝኸድ ሰብ ከይህሉ ዘስግዩ ውሕስና ሰላም እኹል ቀረብ ኣገልግሎት ኣሳልጦ ሰናይ ምሕደራ ደበስን ምርግጋዕን ውክልና ህዝብን ምርግጋጽ ግዝኣታዊ ሓድነት ትግራይን ወዘተ ብህጹጽ እንተዘይተኻይዱ ዓዲ የብለይን ኣብዚ ሰሪሐ ኣይዓብን ተዋሪደ ርሕቕ ክብል ወዘተ ዝብል ስምዒታት ሓዲሮም ዳግም ፍልሰት ከየጋጥም እንታይ ይገበር ኣብ ዝብል ካልእ ህጹጽ ስራሕን ዳግመ ሕውየትን ዘድልዮ እዩ ስለዚ ኣብ ሓደ ፖለቲካዊ ዛዕባ ጥራይ ከይነድህብ እቶም ነሳልጦም ስራሕቲ ነዝታት እውን ኣብ ግምት ዘእተው ፓኬጃት ክኾኑ ይግብኦም ንምባል እዩ እቲ ናብ ዝውዕል ኣገዲዱ ዘእተወና ምክንያት ሓደ ህዝቢ ብጥሜት ስእነት መድሓኒትን ርሸናን ተወዲዩ እቲ ቃልሲ ደጀን ከይስእን እሞ ንሓዋሩ ከይንሰዓር እዩ بخالو وجن محبراو مسرت تقالسي كي يزابع دما كالعيو جزايو تسفا زوهو بحسوس تبقسو يدلكبل حسابو أقريب اللهم فدرال منجس إثيوبيا بزرقة حيل مبرهات تግራይ شرحس تمولو أكايدا يختل مهلاو تقالعو نسمع سلام صعبو منجس إثيوبيا مسرت لمع تግራይ نمملاس أب زكايدو زلو سرح قدم كبل كاب زنبر زرقة حزتفلي مقانو ترقاقي صلام ካብቶም ዝካየድ ዘለው ዝርግሐ መሰረተ ልምዓታት ሓደ ዝኾነ ሓይሊ መብራህቲ ትግራይ ቀደም ክብል ምዕራብ ትግራይ ሓይሊ መብራህቲ ካብ ዲስትሪክት ሽረ እንዳስላሴ ይረክብ መንባር ዝፍለጥ እንትኸውን ሕጂ ኣብ ዝግበር ዘሎ ዝርግሐ ግን ጸላኢ መንግስቲ ፌደራል ካብ ጎንደር ገይርዎ ከም ዘሎ ንምፍላጥ ተኻኢሉ በመሰረት እዚ ንከተማ ሕሞራ ኮነ ዓዲ ጎሹ ካብ ጎንደር መብራህቲ ክስደደለን ዝስራሕ ዘሎ ኮይኑ ዝቀረበ ካብ ሽረ እንዳሃለወ ካብ ጎንደር ክኸውን ምግባሮም ኣካልቲ ገበቲ ተስፋፋት ሓይልታት ኣምሓራ ዘካይድዎ ዘሎ ፕሮጀክት ምዃኑ ተፈሊጥሎም እዚ ድማ ብቐጻሊ ጉዳይ መብራህቲ ምዕራብ ትግራይ ኣብ ትሕቲ ቁፅጥር ንምግባር ዝዓለመ እዩ እዚ ከምዚ ኢሉ ከሎ ቋንቋ ትግርኛ ክሳብ መተማ ዮሐንስ ይዝረም እምባሩ መዛግብቲ ታሪክ ከም ዝገልጹ ተሓቢሮም فرنساوي جوان دوريسي ኣብ 1956 ቋጽራ ፈረንጂ ኣብ ዝጻሓፈው መጽሓፍ ቋንቋ ትግርኛ ክሳብ መተማ ዮሐንስ ይዝረም እምባሩ ዘርኢን ዘመላኽትን እዩ ብዙሕ ትግራይ ብፍላይ እዚ ናይ ሎም ወለዶ ቋንቋ ትግርኛ ኣብ ሰፊሕ ከባብታት ይዝረም እምባሩ ዳርጋ ፍልጦ ዘይብሉ እንትኸውን ነገር ግን ቋንቋ ትግርኛ ክሳብ መተማ ዮሐንስ ይዝረም እምባሩ ኣብ ታሪክ ተሰኒዱ ይርከብ ተስፋፋት ሓይልታት ኣምሓራ ግን ልክ ሕጂ ገብርዎ ከም ዘለው ኣብ ከይዲ ግዜ ካብ መተማ ዮሐንስን ከባቢውን ፍሒኹ እንዳበሉ ናብ ምዕራብ ትግራይ በፂሖም ይርከቡም እዚ ቀስ ብቀስ ትግራይ ንምሕቃቅ ታሪኻን ምድዋንን ንምጥፋእን ካብ ዘለዎም ፕሮጀክት ዝብገስዮም እዚ ዝገብርዎ ድማ ኩነታትን ግዜን እናተጸበዩን እናመረጹን ተስዕሱባት ኮይኖም እንተሳብ ካልኦት ጸላእቲ ተሓዚሎም ዝፍጽምዎ እዩ ብወገን መንግስትን ህዝብን ትግራይ ዘሎ ድኽመት ከም ዘሎ ኮይኖም ገለገል ወሃብ ትርኢቶ ተጋሩ ማለት ኣብ ትግራይን ኤርትራን ዘለው ጎበዝ ፖለቲከኛ ተዓዲሎም ኣይፈልጡን እዮም ከም ዝብልዎ እዚ ናይ ኣምሓሩ ናይ ነዊሕ ዓመታት ሽርሕን ጽልእን ንምብርዓን ድሕሪ ውድቀት ደርጊ ኩሎም ተዛረብቲ ቋንቋ ትግርኛ ምግባር ይከኣል ከም ዝነበረ ይገልጹ ኣብዚ ካየድ ዘሎ ግጥም ዋንጫ ዓለም ብራዚላዊ ተጻዋታይ ኔይማር ኣብ ክልተ ጾታ ክቦክር ከም ዝኽእል ተገሊጹ ሱሚ ተጻዋታይ ኔይማር ሃገራዊት ጋንቱ ብራዚል ግጥም አንጻር ሰርቢያ ብዘካየደትሉ እዋን ብዘጋጠሞ ተደጋጋሚ መጉዳእቲ ካብ ሜዳ ዝወፀ ኮይኑ ኣብ ዓንካሪቱ ብዘጋጠሞ ማህሰይቲ ብራዚል ኣብ ትገብሮ ክልተ ናይ ምድብ ጾታታት ከም ዘይጻወት ዶክተር ሃገራዊት ጋንታ ብራዚል ገሊጹ
برازيل لابتي بحموس أنصار سربيا زكايدتو قداماي ناي مدب صوتا ولا بكا برازيل كلت ببارون تسعرت ود 30 ዓመት ኔይማር በተጫዋታይ ሰርቢያ ኒኮላ ሚሎንኮቪች ከቢድ ሙግዳት ስለዘጋጠመው አመበል 80 ደቂቃ ሜዳ ኮጽ ተገዲዲዮ ኔይማር ከሜዳ ኮጽን ከሎ አንካሪቱ የማኒት እግሩ ድሮክት ሐብት ጀሚራ ነራያም ኔይማር ንሙግዳት ተመልክቱ በኢንስታግራም አብዘም ሐላለፈው መልእክቲ አብናይ ጾታ ዘመን የዘጋጠመን ዝኸፈ ሙግዳት ይልሎም በተወሳኺ አብ ህይወተይ በቀሊሉ ዝረከብኩ ነገር የለን ንሕልመይን ሽቶይን ከተግብር ወትሩ ምስዓርከም ንዝኾነ ሰብ ሕማቅ ተመና ይፈልጥኔ ሓገዝ ንዝደልዩ ኸዓ ሓጋዛይ በመዋል ምስት ምሳል ዘለዎ መልእክት ጽሒፎም ተጎዲ ኣለኹ ይርዳኒዩ ጽቦ ነገር አይኮነን በሓደ ነገር ግን ርግጸኛ እየ ንሃገሬ እንደቅ ጋንታይን ንገዛእ ነብሰይን ንምሕጋዝ ኣበርቲ ኤክሰርሕ ክብልውን ተዛሪብሎም ኣብ የማናይ ክንፍ ምክልኻል ዝጻወት ብራዚላዊ ዳኒሎውን በተማሳል መጉዳቲ ኣብ ዝመጽእ ክልተ ጸወታታት ኣይክስለፍን ተባሂሉ ብራዚል ጽባሕ ሶኒ አንጻር ስዊዘርላንድ ዓርብ ድማ አንጻር ካሜሩን ካላይ ሳሳይ ናይ ምድብ ጾታ ክልዋዩ ዶክተር ሀገራዊት ጋንታ ብራዚል ሮድሪጎ ላሽማር ነኔማርን ነዳኒሎን በዓርቢ ናይ ኤምአርአይ መርመራ ገይሩሎም ናይ ክልቲዮም ካ ኣብ አንካሪቱ ማሴት ከም ዘለዎም ክንርዳእ ኪልና ኣለና ርግዒልና ንመጉዳቶም ግዜ ሂብና ክንከታተሎ ካ ኣገዳሲዮም እቲ ሓሳብ ካብ ማሴቶም ሙሉእ ንሙሉእ ሓውዮም ናብ ውድድር ንክመለሱ ክብል ተዛሪቡ ድሕሪግጥም ሰርቢያን ብራዚልን ጋዜጠኛታት መብርህ ዝሃበ ስልጣን ብራዚል ቲተ ኔይማር ናብ ውድድር ዋንጫ ዓለም ክመለስ ይመባሉ ይዝከር ባርከስ ክብራት ተከታተልቲ ቀዳሞት ሚዲያ ንሰዓት ዝዳልናልኩም ዜናታት ኣብዚ ዛዚምና ኣለና ብኻልኦት መሊስና ክሳብ ንራኸብ ሰላም ንዓኹም